ሰላም ክቡራት ተዓዘብቲ ናይዛ ቻነል 25 ፈፂሞም ዘይስበሩ ክብረ ወሰናት ኩዕሶ እግሪ ሒዘልኩም መፅእ ኣለኹ። ላይክ ብምግባር ቪድዮ ንጀምር። 25 ፈፂሞም ዘይስበሩ ክብረ ወሰናት ኩዕሶ እግሪ ልክዕ ከም ዝኾነ ካልእ ስፖርት ኩዕሶ እግሪ ኣብ ሙሉእ ታሪክ ብዙሕ ዘይስበር ክብረ ወሰናት ኣፍርዩ እዩ። ኩዕሶ እግሪ ኣብ መላእ ዓለም ብሚልዮናት ሰባት ብሰፊሑ ዝከታተልዎ ስፖርት ብምዃኑ ኣብ ዝሓለፈ ዓመታት ብዝለዓለ ክዓቢ ኣኺልዎ እዩ። ብሰንኪ እቲ ኣብ ዙርያ እቲ ፀወታታት ዘሎ ማዕለያ ዘይብሉ ስታቲስቲክስን ሕግታትን ስርዓታትን ድማ ኣብ ኩዕሶ እግሪ ብዙሕ ክብረ ወሰናት ኣሎ። ኣብ ዝሓለፈ ዓመታት ዝተመስረቱ ብዙሓት ምልክታት መዛግብቲ ኣለዉ። ብዙሓት ካብኣቶም ንዝሓዞ ሰብ ናይ ሓበን ስምዒት ዘምፅኡካ እንተኾኑ ካልኦት ውሕዳት ግን ብጌጋን ምክንያታት ዝዝከሩ ኣለዉ። ዋንጫታት ንምዕዋት ወይ ንሸቶታት ንምምዝጋብ ክብረ ወሰን ዝፍጠሩ ጥራይ ዘይኮነ ብዙሓት መዳያት ኩዕሶ እግሪ ብዙሓት ፍሉያት ክብረ ወሰናት ንምፍጣር ኣበጊሶም እዮም። ንምእማኑ ዘጸግም ዕንቆት ናይዚ ስፖርት ንኮኸባት ኣጥቃዕቲ ጥራይ ዘይኮነስ ተኸላኸልቲ ሓለውቲ ልላት ኣከፋፈልትን ገለ ዝና ዘለዎም ክብረ ወሰናት ክፈጥሩ ይኽእሎም። እዚ ድማ ኣካል ታሪክ ኮይኑ ክቕፅል ይሕግዞም። ነቶም ክብረ ወሰን ዝሓዙ ተፃወትቲ ሕፍረት ዘምፅእ ዝተወሰነ ክብረ ወሰናት እኳ እንተሃለወ መብዛሕትኦም ክብረ ወሰናት ዝሓዙ ውልቀ ሰባት ኣብ ኩዕሶ እግሪ ግን በቲ ዝረኸቡ ዓወታት ኣዝዮም ይሕበኑ። እዚ ድማ ስሞም ኣብ ታሪክ ንክፅሕፉ ሓጊዙ። ኣብ ዝሓለፈ ዓመታት ብዙሓት ክብረ ወሰናት ኩዕሶ እግሪ ክስበር ክንርኢ ከለና ምናልባት ኣብ መጻኢ ዘይስበር ዝተወሰኑ ክብረ ወሰናት ኣለዉ። ልክዕ ከም ዝኾነ ካልእ ስፖርት ኩዕሶ እግሪ ኣብ ታሪክ ብዙሕ ዘይስበር ክብረ ወሰናት ኣፍርዩ እዩ። ምናልባት ፈፂሞም ዘይስበሩ 25 ፍሉያት ክብረ ወሰናት ክንርኢ ኢና። ቁፅሪ 1 ኣብ ታሪክ ኩዕሶ እግሪ ናይ ኩሉ ግዜ ዝበዝሐ ኣመዝጋቢ ሸቶ ከም በዓል ሊዮነል ሜሲ፣ ጆሴፍ ቢካን፣ ኣፈ ታሪክ ፔለ ኣብ ሂወቶም ክብረ ወሰን ዝሓዘ ቁፅሪ ሸቶታት ከመዝግቡ ከለዉ ኣብ ኩዕሶ እግሪ ናይ ኩሉ ግዜ መሪሕ ኣመዝጋቢ ሸቶታት ብምዃን ክብረ ወሰን ዝሓዘ ግን ክርስቲያኖ ሮናልዶ እዩ። ሮናልዶ ኣብ ፕሮፌሽናል ሂወቱ ልዕሊ 859 ሸቶታት ኣመዝጊቡ። ካልእ ከም ክርስቲያኖ ሮናልዶ ፍሉይ ዝኾነ ኣጥቃዓይ ክንርኢ ተኽእሎ የለን። ኣተሓሳስባ ምምዝጋብ ሸቶታት ኣብ ታሪክ ስፖርት ጎይታ ተቐዳደምቲ መጥቃዕቲ ገይርዎ። እዚ ፖርቱጋላዊ ኮኸብ ከም ክንፊ ተፃዋታይ ኮይኑ ድሕሪ ምጅማሩ ንመብዛሕትኡ ክፋል መበል 21 ክፍለ ዘመን ኣብ ቻርት ሸቶታት ዓብሊሉ ሓደ ድሕሪ ሓደ ክብረ ወሰን ሰቢሩ ኣብ ቻምፒየንስ ሊግ ፈፂሙ ዘይሕለፍ ቁፅሪ ሸቶታት ኣመዝጊቡ። ናይ ዘመናዊ ኣፈ ታሪክ ሪያል ማድሪድ ዝኾነ ሮናልዶ ኣብ 30 ዕድመ ፍጥነት ናይ ምዝሓል ምልክት ኣይረኣየን ብዘደንቕ መልክዑ ንከም በዓል ጁቬንቱስ፣ ማንቸስተር ዩናይትድ፣ ኣልናስርን ብዘደንቕ ፍጥነት ሸቶታቱ ከም ምዝጋብ ድሕሪ ኣይበለን። ሮናልዶ ኣብ ኢንተርናሽናል ኩዕሶ እግሪ ኣብ ቻርት ሸቶታት ኣብ ቅድሚ ዝስራዕ ኮይኑ ኣብ ታሪክ ኩዕሶ እግሪ ዝለዓለ ኣመዝጋቢ ሸቶ እውን እዩ። ከምኡውን ንኤውሮጳ ድሕሪ ምዕታሩ ንኩዕሶ እግሪ ኤስያ ንምዝማት ሓድሽ ቡድሃ ዝጅምረሉ ዘሎ እዋን ጌና ኣይተዛዘመን። ቁፅሪ 2 ኣብ ሃገራዊ ፀወታታት ዝዓበየ ፍልይ ዓወት ገለ ሃገራዊ ፀወታታት ኩዕሶ እግሪ ኣብ መንጎ ሃገራት ኣብ ዝሓለፈ እዋን ልዑል ነጥቢ ዘመዝግቡ ፍሉያት ፊልምታት ኣፍርዮም እኳ እንተነበሩ ምስቲ ኣብ መንጎ ኣውስትራልያን ኣሜሪካዊ ሳሞናን ዝነበረ ፀወታ ግን ክመዓራረ ዝኽእል የለን። ኣብቲ ንዋንጫ ዓለም 2002 መፃረይ ዝነበረ ፀወታ ኣውስትራልያ ኣብ ውሽጢ 9 ደቂቕ 31 ሸቶታት ብምዝጋብ ኣብ ሃገራዊ ፀወታ ዝዓበየ ዓወት ኣመዝጊባ። ኣብ ፀወታ ኣውስትራልያዊ ኣርቺ ቶምፕሰን 13 ሸቶታት ከመዝግብ ከሎ ዴቪድ ዝድርሊች ድማ 8 ሸቶታት ኣመዝጊቡ። እዚ ፀወታ እዚ ንሃገራዊ ፀወታ ኩዕሶ እግሪ ዝዓበየ ውፅኢት ኣመዝጊቡ። እዚ ንምእማኑ ዘፀግም ክብረ ወሰን ፈፂሙ ኣይስበርን እዩ። ምክንያቱ ሓንቲ ጋንታ ኣብ ተወዳዳሪ ፀወታ ኩዕሶ እግሪ 30 ልዕሊኡን ሸቶታት ብምዝጋብ ክደግሞ ክሳብ ክንደይ ዘይከኣል እዩ። ቁፅሪ 3 ኣብ ሓደ ዋንጫ ዓለም ዝለዓለ ሸቶ ዘመዝገበ ተፃዋታይ ኣብዚ ቀረባ እዋን ዝተዛዘመ ዋንጫ ዓለም ፊፋ ኪልያን ምባፔ ኣብ ዝውድድር 8 ሸቶታት ብምዝጋብ ወርቃዊ ቡት ተባሂሉ ዝፅዋዕ ሽልማት ብሉፅ ኣመዝጋቢ ሸቶ ተሸሊሙ። እዚ ድማ ዝድነቕ ክመስል ይኽእል እዩ። እንተኾነ ግን ናብቲ ኣብ ዓለም ሓደ ተፃዋታይ ዘመዝገበ ክብረ ወሰን ቁፅሪ እውን ኣይቀረበን። ዝበዝሐ ሸቶታት ዘመዝገበ ክብረ ወሰን ኣብ ዋንጫ ዓለም 1958 ንፈረንሳ ኣብ ዘካየደ 6 ፀወታታት 13 ሸቶታት ዘመዝገበ ኣፈ ታሪክ ፈረንሳ ጀስት ፎንታይን እዩ። ፎንታይን ኣብቲ ውድድር ደው ክብል ዘይክእል ኮይኑ ኣብ ሓደ ዋንጫ ዓለም ኣብ ውሱን ፀወታታት ክንድኡ ዝኣክል ሸቶታት ብምምዝጋብ ክሳብ ክንደይ ዘይከኣል ዝመስል ምዃኑ ብካልእ ሰብ ዘይመዓራረየ ክብረ ወሰን ኣመዝጊቡ። ቁፅሪ 4 ዝበዝሐ ቁፅሪ ወግዓዊ ፀወታታት ብሓደ ተፃዋታይ ብዙሓት ኣፈ ታሪክ ኩዕሶ እግሪ ገለ ነዊሕ ሂወቶም ዝነበሮም ኮይኖም ንክለባቶም ሃገሮምን ልዕሊ 1000 ፀወታታት ክፃወቱ ዝረኣዩ ኮይኖም ምስቲ ኣፈ ታሪክ እንግሊዝ ፒተር ሽልተን ዘመዝገበ ክብረ ወሰን ምምሳል ግን ንሓደ ሰብ ዳርጋ ዘይከኣል ክኸውን እዩ። ልዕሊ 3 ዓሰርተታት ዓመታት ዝፀንሐ ሽልተን ንጋንታታቱ 1390 ወግዓዊ ፀወታታት ክፃወት ኣኽኢልዎ። ሽልተን ንምእማኑ ዘፀግም ፅንዓትን ንነዊሕ እዋን ብፕሮፌሽናል ፀወታ ክፃወት ዘለዎ ድልውነትን ወናኒ ናይ ዘይርከብ ክብረ ወሰን ክኸውን ይሕግዞ። እዚ ክብረ ወሰን እዚ ብሰንኪ ተፃወትቲ ኣብ ዘቕንያት ብተዛማዲ ኣብ ድሮ ዕድሞኦም ጥሮታ ብምእታዎም ኣይክስበርን እዩ። ምክንያቱ ስም ሽልተን ንዘለኣለም ምስ ዓወቱ ዝተኣሳሰር ክኸውን እዩ። ቁፅሪ 5 ብዝሒ ብሓደ ተፃዋታይ ዝተታሓዘ መዳልያታት ዋንጫ ዓለም ዋንጫ ዓለም ምዕዋታ ሞያ ዝኾነ ተፃዋታይ ኩዕሶ እግሪ ፍጹም ጥርዚ እዩ። ምክንያቱ ኩሉ መንገዲ ድሕሪ ምኻድን መዳልያ ተዓወትቲ ዋንጫ ዓለም ምዕታርን ኣፈ ታሪክ ክፍጠር ኢና ኢና።
ዋንጫ ዓለም ተደጋጋሚ ምዕዋት ግን ዘይተለምደ ነገር እዩ። ብሓቂ ከምኡ ክብሪ ዘለዎም ተፃወትቲ ኣዝዮም ውሑዳት እዮም። ዝበዝሕ መዳልያታት ዋንጫ ዓለም ናይ ምዕታር ክብረ ወሰናት ኣብ ዘገርም ሂወቱ ምስ ብራዚላዊ 3 ግዜ ዋንጫ ዓለም ዝዓተረ ኣፈ ታሪክ ብራዚላዊ ፔለ እዩ። እዚ ክብረ ወሰን ፔለ ክሕዞ ዘለዎ እዩ። ምክንያቱ ሓደ ዘመናዊ ተፃዋታይ ኩዕሶ እግሪ ነዚ ዓወት ክደግሞ ክሳብ ክንደይ ዘይከኣል እዩ። ቁፅሪ 6 ኣብ ታሪክ ኩዕሶ እግሪ ዝቐልጠፈ ሃትሪክ። ኣብ ኩዕሶ እግሪ ሃትሪክ ብምምዝጋብ ዘስዕቦ ፍናን ቦቶም ፍጹም ውፍያት ዝኾኑ ጥራይ ዝፈልጥዎ ኮይኑ ደገፍትን ተፃወትን ብማዕረጉን ብጭቡጥ ኣብ ሓደ ፀወታ 3 ተኸታታሊ ሸቶታት ምምዝጋብ ክሳብ ክንደይ ከቢድ ምዃኑ ይግንዘቡ። ቅድሚ ሕጂ ብዙሓት ሃትሪክ ክምዝገቡ ክንርኢ ከለና ክብረ ወሰን ዝቐልጠፈ ሃትሪክ ክሳብ ሕጂ ብቶሚ ሮስ ተታሒዙ ኣሎ። እዚ ካብ እንግሊዝ ዝመፀ ኣጥቃዒ ነበር ኣብ 1964 ኣብ መንጎ ሮስ ካውንትን ኔሮን ካውንትን ኣብ ዝተኻየደ ፀወታ ኣብ 9 ካልኢት ሃትሪክ ኣመዝጊቡ። ሮስ ኣብ ውሽጢ 9 ካልኢት ከመይ ገይሩ 3 ሸቶታት ኣመዝጊቡ ኢልካ ምሕሳብ እኳ ኣይከኣልን። እንተኾነ ግን ኣብ ቀረባ እዋን ዘይስበር ዝድነቕ ክብረ ወሰን እዩ። ቁፅሪ 7 ኣብ ታሪክ ቻምፒዮን ሊግ ዝለዓለ ኣመዝጋቢ ሸቶ። ቻምፒዮንስ ሊግ ኣብ ዝሓለፈ ዓመታት ጫፍ ኩዕሶ እግሪ ክለባት ኤውሮጳ ኮይኑ ካብ መላእ ኣህጉር ዝመፃ ብሉፃት ጋንታታት ነዚ ክቡር ዋንጫ ንምዕታር ይወዳደራ ኣለዋ። ብሰንኪ ልዑል ደረጃ ውድድር ኣብ ቻምፒዮንስ ሊግ ሸቶ ምምዝጋብ ካብ ዝኾነ ሊግ ኣዝዩ ዝኸበደ ኮይኑ እዚ ድማ ክርስቲያኖ ሮናልዶ ኣብዚ ውድድር ኣብ ኩሉ ግዜ ኣብ ቅድሚ ዝስራዕ ሸቶታት ናይ ምዃን ክብረ ወሰን ሒዙ ከም ዘሎ ዝያዳ ዘገርም ይገብሮ። ሮናልዶ ኣብ ሂወቱ ክሳብ ሕጂ ኣብ ቻምፒዮንስ ሊግ 140 ሸቶታት ከመዝግብ ከሎ ኣብ ልዕሊ ካልኣይ ደረጃ ዝሓዘ ሊዮነል ሜሲ ድማ ምቹእ መሪሕነት ኣለዎ። ነዚ ሮናልዶ ዘመዝገቦ ክብረ ወሰን ዝገልብጥ ሰብ ክህሉ ዝኽእል ኣይመስለንን። ሓደ ሰብ ንሸቶ ንምምዝጋብ ርእሱ ምስ ኩዕሶ ብግቡእ ምትእስሳር ስለ ዘድልዮ ኣብ ዝሓለፈ ዓመታት ገለ መስተንክር ርእሲ ሸቶታት ክምዝገቡ ርኢና ኢና። ፍላይንግ ቫምፒርስ ኣብ ዋንጫ ዓለም 2014 ኬቨን ዴብሮይነ ኣብ ዝሓለፈ ሰሙን ኣንጻር ብራይተን ዘመዝገባ ንናይ ቫምፒርስ ትመሳሰል ብቴስታ ዝኣተዋ ሸቶታት ክንዝክር ከለና ኣብ ቅድሚት ቅጅል ካብ ዝብላና ጎላት እየን። ብርእሲ ሸቶ ምምዝጋብ ብልሒ ይሓትት፣ ግን ከምቲ ኣብ 2011 ብኖርዌጃዊ ጆን ሳሙኤልሰን ዘመዝገባ ሸቶ ፍሉይ ዝኾነ ነገር የለን። ኣብታ ናይ ብሓቂ ተገርም ሸቶ ሳሙኤልሰን ካብ 58.13 ሜትሮ ሸቶ ብምዝጋብ ነዚ ክብረ ወሰን ክሕዝ ሓጊዝዎ። እታ ሸቶ ኣዝያ ኣደናቂት ኮይና ሳሙኤልሰን ካብ ውሽጢ ፍርቂ ሜድኡ ብቴስታ ዝሃረማ ኩዕሶ ብዘገርም ኣገባብ ኣብ ሰኪዔት ኣንጻር ጋንታ ተራእያ። ነዚ ፍሉይ ክብረ ወሰን ብምሓዞ ዓብ ሓበን ተሰሚዕዎ። ቁፅሪ 9 ዝበዝሐ ቀይሕ ካርድ ኣብ ሓደ ግጥም። ኣብ ዝሓለፈ ዓመታት ኣብ ኩዕሶ እግሪ ናይ ብሓቂ ውዑይ ፀወታታት ተራእዩ እዩ። ልዕሊ ሓደ ቀይሕ ካርድ ክለዓል ዝረኣየ ኮይኑ ኣብ 2006 ኣብ ዋንጫ ዓለም ፖርቱጋልን ሆላንድን ኣብ ዝገበሮ ፀወታ 4 ተፃወቲ ብቀይሕ ክእለዩ ተራእዮም። ኣብ 2011 ኣብ ኣርጀንቲና ኣብ ዝተኻየደ ናይ ታሕተዋይ ደረጃ ሊግ ፀወታ ግን ዘይተለምደ ነገር ኣጋጢሙ። ዳኛ ኣብ ተመሳሳሊ ፀወታ 36 ውልቀ ሰባት ብቀይሕ ሰጊጉ። ኣብ መንጎ ተቐናቐንቲ ክሌይፖልን ቪክቶሪያ ኣሮኖስን ኣብ ዝተኻየደ ፀወታ ኣብ መንጎ ክልቲአን ጋንታታት ዝተፈጥረ ጃምላዊ ምትህልላኽ ዳኛ ዳሚያን ሪቢኖ ተፃወቲ ጥራይ ዘይኮነ ተቐየርቲ ኣሰልጠንቲ እውን ከባር ተገዲዱ። ኣብ ሓደ ፀወታ 36 ቀያሕቲ ካርድታት ኣርእዩ። እዚ ክብረ ወሰን እዚ ምናልባት ፈፂሙ ዘይስበር ክብረ ወሰን እዩ። ምክንያቱ እቲ ዕቡድ ታሕተዋይ ሊግ ፀወታ ነቲ ዳኛ ኣካል ታሪክ ክኸውን ስለ ዝሓገዞ። 10 ኣብ ታሪክ ዋንጫ ዓለም ዝቐልጠፈ ሸቶ። ኣብ ከም ዋንጫ ዓለም ዝኣምሰለ መድረኽ ሸቶ ምምዝጋብ ዝስምዓካ ዝጭበጥ ፍናንን ኣብ ኩዕሶ እግሪ መዳርግቲ ዘይብሉ ኮይኑ ኣብ ዝሓለፈ ዓመታት ኣብ ዋንጫ ዓለም ብዙሓት ቅልጡፋት ሸቶታት ክምዝገቡ እኳ እንተፀንሐ ክሳብ ሕጂ ዝቐልጠፈ ሸቶታት ብምምዝጋብ ክብረ ወሰን ሰፊሩ ንረኽቦ ንኣፈ ታሪክ ኩዕሶ እግሪ ቱርኪ ሓካን ሱኮር ተታሒዙ ኣሎ። ኣብ ዋንጫ ዓለም 2002 ኣብ ዝተኻየደ ፀወታ ምስ ደቡብ ኮርያ ኣብ መኽፈቲ ፊስካ ምስ ተነፍሐ ኣብ ውሽጢ 10.8 ካልኢት ጥራይ ሸቶ ኣመዝጊቡ። እዛ ንምእማኑ ተፀግም ቅልጥፍቲ ሸቶ ክብረ ወሰን ዋንጫ ዓለም ኣብ መዝገብ ሰፊራ ንረኽባ። ብሓቂ ካልእ ሰብ ነዚ ብኣግኡ ሸቶ ከመዝግብ ነዚ ዘይከኣል ዝመስል ክብረ ወሰን ክሰብሮ ዝኽእል ተኽእሎ ኣዝዩ ፀቢብ እዩ። 11 ዝበዝሐ ፀወታታት ብሓደ ተፃዋታይ ኣብ ሓንቲ ክለብ። ማንቸስተር ዩናይትድ ኣብ ዝሓለፈ ዓመታት ከም ዓለም ለኻዊ ምልክት ንግዲ ኮይና ክትዓቢ ፀኒሓ እያ። ብሰንኪ ክብርን ታሪክን እታ ክለብ ድማ ኩሉ ተፃዋታይ ክፃወተላ ሕልሚ ኣለዎ። ቀያሕቲ ሰይጣውንቲ ኣብ ዝሓለፈ ዓመታት ገለ ዘገርሙ ተፃወቲ ተፃዊቶምላ እዮም። ሙሉእ ዕድሚኦም ናብታ ክለብ ንምፅዋት ዝወፈዩ ብዙሓት እሙናት ተፃወቲ ነይሮም እዮም። እቲ ኣብ ኩሉ ግዜ ዝበዝሐ ፀወታታት ዘካየደ ተፃዋታይ ዩናይትድ ናይ ምዃን ክብረ ወሰን ዝሓዘ ሪያን ጊግስ እዩ። ኣብ 20 ልዕሊኡን ዓመታት ንዩናይትድ 963 ፀወታታት ዘካየደ ብሉፅ ተፃዋታይ ነበር እዩ። ጊግስ ንዩናይትድ ንምእማኑ ዘፀግም ተወፋይነት መዳርግቲ ዘይብሉ ኮይኑ ብሰንኪ ዝቕየር ባህሪ ኩዕሶ እግሪ ነዚ ኣፈ ታሪክ ዩናይትድ ዘመዝግቦ ዘደንቕ ክብረ ወሰን ክሰብሮ ዝኽእል ሰብ የለን። ቁፅሪ 12
ዝበዝሐ ሃትሪክ ዘመዝገበ ተጻዋታይ ገለ ተጻወትቲ ኩዕሶ እግሪ ኣብ ናይ ጸወታ ህይወቶም ሃትሪክ ንምምዝጋብ ይጽገሙ። እንተኾነ ግን ኣብ ኩሉ ግዜ ዝዓበየ ሃትሪክ ንምምዝጋብ ብዘገርም ቁጽሪ ኣብ ቀዳማይ ደረጃ ተሰሪዑ ንረኽቦ ብራዚላዊ ፔለ እዩ። ብፍላይ ንኣፈ ታሪክ ብራዚል ፔለ ኣብ ህይወቱ 92 ሸቶታት ብምምዝጋብ ዝበዝሐ ሸቶታት ናይ ምምዝጋብ ክብረ ወሰን ሒዙ ስለዘሎ ሃትሪክ ንምምዝጋብ ዓቢ ነገር ኣይነበረን። እዚ ኣፈ ታሪክ ኣብ ግዜኡ ንመዘናግዒ ሸቶታት ብምምዝጋብ ዝፍለጥ ኮይኑ 92 ሃትሪክ ብምምዝጋብ ግን ንምንታይ ሓደ ካብቶም ዝዓበዩ ናይ ኩሉ ግዜ ተጻወትቲ ተባሂሉ ተፈላጥነት ከም ዝረክብ ዘረጋግጽ እዩ። እዚ ንምእማኑ ዘጸግም ክብረ ወሰን ብርግጽ ስም ፔለ ኣብ መጽሓፍ መዝገብ ንዘለዓለም ክጸንሕ እዩ። ቁጽሪ 13 ንሓላዊ ውልዳት ሸቶ ካይተመዝገቦ ዝነውሐ ተኸታታሊ ጸወታ ዝተጓዕዞ ስራሕ ሓላዊ ውልዳት ኣዝዩ ብልሓት ዘለዎ ኮይኑ ናይ መወዳእታ መስመር ምክልኻል ብምዃኑ ጋንትኦም ሸቶታት ከይምዝገባ ንምርግጋጽ ኣብ ቅድሚ ሸቶታት ንቑሓት ክኾኑ ኣዝዩ ኣገዳሲ እዩ። ብዙሓት ሓለውቲ ውልዳት ተኸታታሊ ጸወታ ተኸታታሊ ጽሩይ ሸቶታት ክሕዙ ክንርኢ ከለና ብሓቂ ግን ነቲ ዝነውሐ ተኸታታሊ ሸቶ ካይተመዝገቦ ክብረ ወሰን ክሕዚ ከኣለ ክትንክፎ ዝኽእል ሓላዊ ውልዳት ክንደየናይ ከይህሉ እዚ ክብረ ወሰን ድማ ብማዛሮፕ ተታሒዙ ኣሎ። እዚ ሓላዊ ውልዳት ዋስካ ዳጋማ ነበር ን1816 ደቓይቕ ሸቶ ብዘይምዝላቑ ክብረ ወሰን ዝሓዘ ኮይኑ እዚ ድማ ንልዕሊ 20 ጸወታታት ሸቶታት ከየዝርቕ ንልዳቱ ብዝግባእ ብምሕላው ኣብ ቅድሚት ይስራዕ። እዚ ሓላዊ ውልዳት ብተኸታታሊ 20 ጽሩያት ሸቶታት ብምሓዝ ነዚ ንምእማኑ ዘጸግም ዓወት ክትሰብር ዳርጋ ዘይከኣል ዓወት ኣብ መጽሓፍ ታሪክ ተሰኒዱ ንረኽቦ። ቁጽሪ 14 ኣብ ታሪክ ዝቐልጠፈት ቀይሕ ካርድ ኣብ ኩዕሶ እግሪ ቀይሕ ካርድ ምርካብ ናይ ብሓቂ ዘኹርዕ ነገር ኣይኮነን። ኣብ ዝሓለፈ እዋን ኣብ መጀመርያ ክፋላት ጸወታታት ኩዕሶ እግሪ ብዙሓት መስሓቅ ቀይሕ ካርድታት ክረኣዩ ክንርኢ ከለና ነቲ ዝቐልጠፈ ቀይሕ ካርድ ብቐዳሞት ክሕዝ ዝኽእል ክብረ ወሰን ክሰብር ዝኽእል ኣጥቃዒ ሊቶድ እዩ። እዚ ኣጥቃዒ ጸወታ ድሕሪ ምጅማሩ ድሕሪ ክልተ ካልኦት ብቐይሕ ክባረር ከሎ ኣብ ታሪክ ኩዕሶ እግሪ ዝቐልጠፈ ሬድ ካርድ ብምውሳድ ኣብ መዝገብ ክብረ ወሰን ዓለም ከኣትው ኣኽኢልዎ። ቶድ ንዳኛ ብምጥራፍ ኣብ ክልተ ካልኦት ብቐይሕ ካብ ሜዳ ተባሪሩ። እዚ ድማ ነቲ ዳኛ ከይተማትአ ሬድ ካርድ ክመዘሉ ገይርዎ። ነቶድ ነዚ ንዘለዓለም ዘይስበር ዝመስል ክብረ ወሰን ንኽበጽሕ ሓጊዝዎ። ቁጽሪ 15 ኣብ ፕሪምየር ሊግ ዝነውሐ ግዜ ዘገልገለ ኣሰልጣኒ ምቁራጽ ኮንትራት ኣሰልጠንቲ ፕሪምየር ሊግ ኣብ ዝሓለፈ ዓመታት ኣዝዩ ከቢድ ብምዃኑ ኣሰልጠንቲ ፕሪምየር ሊግ ንዝተወሰነ ዓመታት ኣብ ክለባቶም ክጸንሑ ከም ዘይክእሉ ርኢና ኣለና። እዚ ድማ ነቶም ንጋንትኦም ዘመሓድሩ ዝነበሩ ኣሰልጠንቲ ነባራት ዘለዎም ኣኽብሮትን ንዓሰርተታት ዓመታት ይውስኽ። ኣሰልጣኒ ኣርሰናል ነበር ኣርሰን ቨንገር ግን ኣብ ታሪክ እዚ ሊግ ዝነውሐ ግዜ ኣሰልጣኒ ብምዃን ፍሉይ ክብረ ወሰን ኣለዎ። ኣርሰን ቨንገር ኣብ ፕሪምየር ሊግ ዝበዝሐ ጸወታታት ኣመሓዲሩ 828 ጸወታታት ንልዕሊ 7600 መዓልትታት ንጋናርስ መሪሕዋ። ቨንገር ንሰር ኣሌክስ ፈርጉሰን ከይተረፈ በሊጽዎ። እዚ ንምእማኑ ዘጸግም ክብረ ወሰን ብኻልእ ኣሰልጣኒ ፈጺሙ ኣይስበርን እዩ። ቁጽሪ 16 ዝበዝሐ ጸወታታት ብሓደ ተጻዋታይ ፕሪምየር ሊግ ንተጻወትቲ ኣብ ነዊሕ ግዜ ንኽነብሩ ናይ ብሓቂ ኣጸጋሚ ሃዋህው ኮይኑ ጸኒሑ እዩ። እንተኾነ ግን ፍጹም ዝላመድዎን ኣብ ሙሉእ ህይወቶም ብስሩዕ ክጻወቱ ዝኽእሉን ዝተወሰኑ ተጻወትቲ ኣለዉ። ገለ ተጻወትቲ 100 ጸወታታት ፕሪምየር ሊግ ንምክያድ ክቃለሱ እንከለዉ ጋሬዝ ባሪ ግን ነቲ ብሓደ ተጻዋታይ ዝበዝሐ ጸወታታት ፕሪምየር ሊግ ብምጽዋት ክብረ ወሰን ብምስባር ንምእማኑ ዘጸግም ነዊሕ ዕድመ ኣርእዩ። ኣብዚ ሕጂ እዋን ነዚ ክብረ ወሰን ሒዙ ይርከብ። ኣብቲ ሊግ ንብዙሓት ጋንታታት 653 ጸወታታት ኣካይዱ። ዋላ እኳ ተዘካሪ ሞያ ዘይክህልዎ ይኽእል እንተኾነ እዚ ክብረ ወሰን ንዘለዓለም ኣብ መጽሓፍ ታሪክ ክጸንሕ እዩ። ንዝመጽእ ዓመታት ድማ ስሙ ብደገፍቲ ፕሪምየር ሊግ ኣፍልጦ ከም ዝረክብ የረጋግጽ። ቁጽሪ 17 ናይ ኩሉ ግዜ ብሉጽ ኣመዝጋቢ ሸቶ ላሊጋ ስፓኛዊት ላሊጋ ድሕሪቲ ኣብ መንጎ ሊዮነል ሜሲን ክርስቲያኖ ሮናልዶን ዝተኻየደ ውልቃዊ ውግእ ኣብ መንጎ ሪያል ማድሪድን ባርሰሎና ዝነበረ ውዑይ ንሕንሕ ኣብ ዝሓለፈ ዓመታት ተፈታውነት ረኺቡ እዩ። እዚ ድማ ሜሲ ኣብ ታሪክ ሊግ ናይ ኩሉ ግዜ ብሉጽ ኣመዝጋቢ ሸቶ እዩ። ሜሲ ኣብ ናይ ላሊጋ ህይወቱ 474 ሸቶታት ብምዝጋብ ኣብ ታሪክ ስፓኛ ናይ ኩሉ ግዜ ዝለዓለ ኣመዝጋቢ ሸቶታት ብምዃኑ ክብረ ወሰን ሒዙ ኣሎ። ሜሲ ካልእ ሰብ ነቲ ክብረ ወሰን ክሰብሮ ስለዘይፈቅድ ኣብ መጻኢ ከም ዘይትንከፍ ርግጸኛ ይገብሮ። ቁጽሪ 18 ብዝሒ ዋንጫ ቻምፒየንስ ሊግ ብተኸታታሊ ቻምፒየንስ ሊግ ኤሮጳ ኣብ ዝሓለፈ ዓመታት ጥርዚ ኩዕሶ እግሪ ክለባት ኮይኑ ዝጸንሐ ኮይኑ ብሰንኪ ልዑል ተወዳዳሪነቱ ብዙሓት ጋንታታት ተኸታታሊ ግዜ ክዕወታሉ ክጽገማ ይረኣያ። ነዚ ቅያብ ተደጋጋሚ ዝተዓወተትሉ ጋንታ ሪያል ማድሪድ እያ። ኣብዚ ቀረባ እዋን 3 ግዜ ተኸታታሊ ግዜ ክትዕወት ከላ ነታ ኣብ 1950ታት ጋንታ ዘመዝገበቶ ክብረ ወሰን ከተውርዳ ኣይከኣለትን። ሪያል ማድሪድ ካብ 1956 ክሳብ 1960 5 ግዜ ብተኸታታሊ ዋንጫ ክትዓትር ከላ ብተኸታታሊ ዝበዝሐ ውድድራት ቻምፒየን ሊግ ብምዕዋት ክብረ ወሰን ሒዛ ኣላ። ሎስ ብላንኮስ ሽዑ ፍጹም ደው ዘይትብል ጋንታ እያ ነይራ። ኣብ መጻኢ ብዝኾነት ጋንታ ናይ ገዛ ርእሳ ሓዊሱ ዘይትብለጽ ወይ ዘይትሰዓር ዘደንቕ ክብረ ወሰን ኣመዝጊባ። ቁጽሪ 19 ኣብ ታሪክ ዝነውሐት ርሕቀት ዝተመዝገበት ሸቶ እቲ ካብ ሸቶ ምምዝጋብ ዝመጽእ ፍናን ንስፖርት ኩዕሶ እግሪ ኣዝዩ ዘገርም ዝገብሮን ዋላ እኳ ኣብ ነፍሲ ወከፍ ዓመት ንቡርን ዘይተለምደን ሸቶታት ክምዝገብ እንተረኣና
ኣብ 2014 ኣስሚር ቦጎቪች ዘመዝገባ ሸቶ ግን ፍሉይ ነገር እያ። እዛ ሓላውላት ኣብ ታሪክ ኩዕሶ እግሪ ዝተመዝገበ ዝነውሐ ርሕቀት ዝሸፈነት ሸቶ ብምምዝጋብ ክብረ ወሰን ኣመዝጊቡ። ካብ ውሽጢ ልዳቱ ዝሃረማ ኩዕሶ ናብ ኣንጻር ጋንታ ሸቶ ብምእታው ሸቶ ቦጎቪች 91.9 ሜትሮ ዝተለክዐት እያ ነይራ። እዛ ሓላዊ ልዳት ቦርንማውዝ ዝነበረ ብርግጽ ክወስዶ እዩ፣ ምክንያቱ እዚ ክቡር ዓወት ንዓመታት ብኣፍቀርቲ ኩዕሶ እግሪ ከም ዝዝከር ስለ ዘረጋግጽ። ቁጽሪ 20 ብዙሕ ሸቶታት ከይኣተወ ዝወፅእ ብሓላዊ ልዳት ፕሪምየር ሊግ ክሊንሺት ህቡብነት ፕሪምየር ሊግ ብሰንኪ እቲ ዘስደምድም ባህሪ ኮይኑ መሳጢ ስጉምቲ ካብ ሰሙን ናብ ሰሙን ብዙሓት ሸቶታት ክምዝገቡ ይገብር። ኣብ ዝሓለፈ ዓመታት ኣብ ፕሪምየር ሊግ ብዙሕ ሸቶታት ክምዝገብ ርኢና ኣለና፣ ምክንያቱ ዋላ እቶም ዝሓመቑ ተኸላኸልቲ ሸቶታት ከይኣትዎም ክወፁ ብጣዕሚ ኣፀጋሚ እዩ። ኣብ ብዙሕ ተኸታታሊ ፀወታት ሓንቲ ሸቶ ከይዕቅቡ ይፅገሙ። ፒተር ቼክ ኣብ ቅድሚ ሸቶ ፍጹም ከውሑ ኮይኑ ኣብ ፕሪምየር ሊግ 201 ክሊንሺት ኣመዝጊቡ ኣሎ። እዚ ድማ ብሓደ ሓላዊ ልዳት ዝበዝሐ ሸቶታት ከይተመዝገበ ዝወፀ ብምዃን ክብረ ወሰን ሒዙ። ቼክ ንዝመፅእ ዓመታት ክብረ ወሰን ሒዙ ብምቸት ከስተማቕር ይኽእል እዩ። ቁፅሪ 21 ንሓደ ግጥም ዝለዓለ ተዓዘብቲ እቶም ደገፍቲ ንፀወታ ኩዕሶ እግሪ ትክክለኛ ሃዋህው ኣብ ምፍጣር ዓቢ ተራ ይፃወቱ። ድምፆምን ጭራሕታቶምን መብዛሕትኡ ግዜ ነቶም ተፃወቲ ዝያዳ ዝሓሸ ብቕዓት ንክህልዎም ንምልዓል ይሕግዝ። ብዙሓት ዓበይቲ ስታድየማት ብሰንኪ ፀጥታዊ ጉዳይ ዓቕሚ ተሳትፎአን ክሕፀራ ክድረታ ከለዋ ቅድሚ ብዙሕ ዓሰርተታት ዓመታት ግን ደገፍቲ ናብቲ ስታድየም ብጃልባ ብምእታው ካብ መጠን ንላዕሊ ክፅዕኑ ከለዉ ከምኡ ኣይነበረን። ስታድየም ማራካና ኣብ 1950 ኣብ መንጎ ብራዚልን ኡሩጓይን ኣብ ዝተኻየደ ናይ መወዳእታ ፀወታ ዋንጫ ዓለም ኣብ ሓደ ፀወታ ዝለዓለ ተሳትፎ ብምርካብ ክብረ ወሰን ሒዙ ይርከብ። 199,854 ደገፍቲ ነቲ ፀወታ ንምዕዛብ ኣብቲ ስታድየም ከም ዝወሓዙ ይግለጽ። እዚ ንምእማኑ ዘጸግም ክብረ ወሰን ወትሩ መዳርክቲ ዘይብሉ ኮይኑ ክቕጽል እዩ፣ ምክንያቱ ኣብ ዝቕንያት ተሳትፎ ስታድየም ክሳብ ክንደይ ድሩት ምዃኑ እዩ። ቁጽሪ 22 ዝበዝሐ ቀይሕ ካርድታት ኣብ ሞያ ተፃዋታይ ፀወታ ኩዕሶ እግሪ መብዛሕትኡ ግዜ ብሰንኪ እቲ ኣብኡ ዝሳተፍ ኣካላዊ ምትእስሳር ቁሩብ ክውዕ ይኽእል እዩ። ኣዝዩ ምህውታት ዝመልኦ ነገር ድማ ንድያኑ ቀይሕ ካርድ ከወዛውዝ የገድዶም። ሕጂ ብቀይሕ ምውፃእ ጋንትኦም ብዘይ ተፃዋታይ ምግዳፍን ዝኾነ ተፃዋታይ ዝደልዮ ነገር ኣይኮነን። እንተኾነ ግን ኣዝዮም ዓመፅቲ ተባእስቲ ዝኾኑ ኣብ ሂወቶም ብዙሕ ግዜ ቀይሕ ካርድ ዝረኣዩን ዝተወሰኑ ተፃወቲ ኣለዉ። ጀራርዶ ቦደያ እዚ ኮሎምቢያዊ ዝበዝሐ መዓልታት ኣብ ደቡብ ኣሜሪካ ብምፅዋት ዘሕለፈ ኮይኑ እዚ ተፃዋታይ ኩዕሶ እግሪ ኣብ ታሪክ ኩዕሶ እግሪ ዝበዝሐ ቁፅሪ ቀያሕቲ ካርድታት ብምምዝጋብ 46 ካርድታት ብምምዝጋብ ክብረ ወሰን ሒዙ ንረኽቦ። ብቀይሕ ምውፃእ ሳሕቲ ዝረአ ኣይነበረን። ሰርጂዮ ራሞስ ኣብ ካልኣይ ደረጃ ተሰሪዑ ንረኽቦ። ቦደያ ብዙሕ ግዜ ምፅራፍን ብሕማቕ ምእታውን ብሰንኪ እዚ ድማ ካብ ፀወታ ምስጋጉን ዕዉት ተባሂሉ ክፅዋዕ ግዜ ኣይወሰደሉን። ቁፅሪ 23 ዝበዝሐ ተኸታታሊ ፀወታታት ዋንጫ ዓለም ንሓንቲ ሃገር ንዋንጫ ዓለም ምሕላፍ ፈፂሙ ቀሊል ቅያ ኣይኮነን። ብዙሓት ዓበይቲ ሃገራት ኩዕሶ እግሪ ኣብ ዝሓለፈ ዓመታት ናብ ዝዓበየ መድረክ ኩዕሶ እግሪ ክሓልፋ ከምዘይክእላ ርኢና ኢና። ሓንቲ ዱልዱል ኮይና ዝፀንሐት ሃገር ግን ብራዚል እያ። ኣብ ታሪክ ዋንጫ ዓለም ዝለዓለ ደረጃ ዝሓዘት ጋንታ ኮይና ካብ 1930 ጀሚራ ድማ ንነፍሲ ወከፍ ዋንጫ ዓለም ክትሓልፍ ክኢላ። እዚ ማለት ብራዚል ን21 ተኸታታሊ ውድድራት ዋንጫ ዓለም ብምሕላፍ ብተኸታታሊ ዝበዝሐ ተሳትፎ ዋንጫ ዓለም ክብረ ወሰን ሒዛ ኣላ። እዚ ዘገርም ቅያ ብዝኾነት ጋንታ ፈፂሙ ኣይስበርን እዩ። ብሰንኪ ቀጻሊ ምዕባለ ብራዚል ኣብ ኩዕሶ እግሪ ድማ እዚ ክብረ ወሰን ኣብ መጻኢ ዝያዳ ክሕይል ጥራይ እዩ፣ ምክንያቱ ብራዚል ናብ ዋንጫ ዓለም ክትሓልፍ ዘይትኽእለሉ ተኽእሎ ጸቢብ እዩ። ቁጽሪ 24 ኣብ ፕሮፌሽናል ፀወታ ኩዕሶ እግሪ ንፈለማ ግዜ ዝተፃወተ ዝነኣሰ ተፃዋታይ ዘመናዊ ተፃወቲ ኩዕሶ እግሪ ብተዛማዲ ኣብ ንኡስ ዕድሞኦም ኣዝዮም ብቑዓት ክኾኑ ስለዝኽእሉ ኣብ ዝሓለፈ ዓመታት ብዙሓት መንእሰያት ንፈለማ እዋን ኣብ ላዕለዎት ክለባት ክፃወቱ ርኢና ኢና። እንተኾነ ግን ሓደ ተፃዋታይ ኩዕሶ እግሪ ነቲ ብማውሪሲዮ ቫልዲቪየሶ ዝተመዝገበ ክብረ ወሰን ንምስባር ዘገርም ነገር ክገብር ኣለዎ። እዚ ካብ ቦሊቪያ ዝመፀ ተፃዋታይ ኩዕሶ እግሪ ኣብ መበል 12 ዓመት ዕድመኡ ንክለብ ኣውሮራ ንፈለማ ግዜ ኣብ ፕሮፌሽናል ፀወታ ዘካይደ ኮይኑ ኣብ ተወዳዳሪ ፀወታ ኩዕሶ እግሪ ክብረ ወሰን ሰበረ ዝነኣሰ ተፃዋታይ ኮይኑ ካብ ሽዑ ጀሚሩ ኣብ ሃገሩ ቦሊቪያ እናተፃወተ ኣብ ዓለም ኩዕሶ እግሪ ዝዓበየ ስም ዘፅሓፈ ኮይኑ ይርከብ ኣሎ። እቲ ዝደለየ ዓይነት ዝና ኣይረኸበን ክኸውን ይኽእል እዩ። ቫልዲቪየሳ ግን ክሳብ ሕጂ ብኩርዓት ስሙ ኣብ መፅሓፍ ታሪክ ንዝተረፈ ግዜ ተሓቢኑ ዝፀንሕ ክብረ ወሰን ሒዙ ኣሎ። ቁፅሪ 25 ኣብ ሓደ ዓውደ ዓመት ብሓደ ተፃዋታይ ዝበዝሐ ሸቶታት ዝተመዝገበ ከም በዓል ክርስቲያኖ ሮናልዶ፣ ሌዋንዶውስኪ፣ ኔይማር፣ መሐመድ ሰላሕን ዝኣምሰሉ ተፃወቲ ኣብ ዝሓለፈ ሒደት ዓመታት ኣዝዮም ንፉዓት ብምንባሮም ኣብ ነፍሲ ወከፍ ዓመተ ስፖርት ልዑል ቁፅሪ ሸቶታት ብምምዝጋብ ቀሊል ከም ዝመስል ገይሮሞ እዮም። ሜሲ ኣብ 2012 ዘመዝገቦ ብዙሕ ሸቶታት ግን መዳርክቲ የብሉን። እዚ ኮኸብ ባርሰሎና ኣብቲ ዓመት 91 ሸቶታት ብምምዝጋብ ኣብ መዝገብ ክብረ ወሰን ንክስራዕ ሓጊዝዎ።
ሜሲ ኣብ ሓደ ዓመት ብብዝሒ ሸቶታት ብምምዝጋብ ክብረ ወሰን ክሕዝ ዝሓገዞ ንምእማኑ ዘጸግም ብቕዓት ሸቶታት ብምምዝጋብ እዩ። ምክንያቱ ነቲ ክብረ ወሰን ብዙሓት ኣፈ ታሪኻት ብምስዓር ነቲ ዓወት ናቱ ክገብሮ ኽኢሉ። ሓደ ሰብ ነዚ ክብረ ወሰን ክሰብሮ ዳርጋ ዘይከኣል ክኸውን እዩ። እዚ ድማ ሜሲ ክሳብ ክንደይ ፍሉይ ምዃኑ ዝያዳ ዘረጋግጽ እዩ።